ሰላም ሰላም ዝኸበርኩምን ዝኸበርክንን፣ ከምቲ ወትሩ ግዜ ሰላምታና ይብጻሕኩም። ኣኣብ ዘለኹሞ ከከም ግዜኹምን ሰዓትኩምን ሰላም ንዓኹም ይኹን ብምባል ኣቐዲምና ሰላምታ ብምቕዳም፣ ሕጂ እንከላይ ናብ ሓደ ዓምዲ ጥዕና ተወሳኺ ጠቓሚ ዝበልናዮ ክብደት ንምውሳኽ ዘኽእሉ መንገድታት ብሓባር ኮይንና ክንዕዘብ ኢና። ብሓባር ንመልከት። ንኺድ እምበር። ልዕሊ ንቡር ክብደት ምህላው ንዝተፈላለዩ ሕማማት ከም ዘቃልዑ ኩሉ ሰብ ዝፈልጦ ሓቂ እዩ። ትሕቲ ንቡር ክብደት ሰብነት ምውናን እውን ንባዕሉ ኣብ ርእሲ እቲ ዝህልወካ ትሑት ኣካላዊ ብቕዓት ንዝተፈላለዩ ሕማማት ከቃልዕ ከም ዝኽእል ይንገር። ሓደ ሰብ ምስ ቁመት ሰብነቱ ዝመጣጠን ዝተወሰነ ክብደት ሰብነት ክውንን ወይ ከዓ ክህልዎ ከም ዘለዎ እዮም ሓኻይም ዝሰማምዕሉ። ከምቲ ክብደትካ ንምጉዳልን ምሕላውን ካብ ዓቐን ንላዕሊ ምንቅስቓስ ከተካይድ ከም ዘይብልካ ርዱእ ዝኾነ፣ ክብደት ንምውሳኽ እውን ግጉይ መንገዲ ከይትጥቀም ምጥንቃቕ የድልየካ። ንኣብነት፣ ነብስኻ ብልዑል ሽኮርን ቅብኣትን ዘለዎም መግብታት ምስ እትጭነቕ፣ ክብደት ሰብነት ክውስኽ ይኽእል እዩ። እቲ ኣብ ጥዕናኻ ዘውርዶ ሳዕቤን ግን ከቢድ ምዃኑ ክትግንዘብ የድሊ። ስዒቦም ሓደ ትሕቲ ንቡር ክብደት ሰብነት ዘለዎ ሰብ ጥዕንኡ ብዘይሃሲ መንገዲ ብኸመይ ክብደቱ ክውስኽ ከም ዝኽእል ዝገልጹ ኣገደስቲ ምኽርታት ተዘርዚሮም ንረኽቦም። ቁጽሪ 1፣ ብዙሕ ምብላዕ። ክብደት ሰብነት ክትውስኽ ካብቲ ሕጂ ትበልዖ ዘለኻ ዓቐን ዕጽፊ ወይ ልዕሊኡ ክትበልዕ ኣሎካ። ብዙሕ ምብላዕ ቀሊል ነገር ኣይኮነን። ክፉት ሸውሃት ክህልወካ የድሊ። ጥሜት ከይስምዓካ ክትበልዕ ከም ዘሎካ ዘርኢ ምኽሪ ምዃኑ እውን ቀሊል ኣይገብሮን። ኣብ ሰሙን ካብ ፍርቂ ክሳብ 1 ኪሎ ግራም ክብደት ሰብነት ክትውስኽ እንተ ኮይንካ፣ ኣብ መዓልቲ ካብ 500 ክሳብ 1000 ተወሳኺ ካሎሪ ክትወስድ የድልየካ። ቁጽሪ 2፣ ጥዕና ዝህቡ መግብታት ምውሳድ። ክብደት ክትውስኽ ዝረኸብካ ክትበልዕ ኣይግባእን። እቶም ክትወስዶም ዝግባኣካ መግብታት ብካርቦሃይድሬት፣ ፕሮቲን፣ ስብሕን ዝሃብተሙ ክኾኑ ይግባእ። ቁጽሪ 3፣ ቅድሚ ምምጋብ ወይ ምውሳድ ኣይግባእን። ክብደት ክትውስኽ ኣብ መዓልቲ ትወስዶ መጠን መግቢ ምእንቲ ክዛይድ ቅድሚ ምምጋብካ ማይ ክትወስድ ግቡእ ኣይኮነን። ቅድሚ መግቢ ማይ ምውሳድ ሸውሃትካ ዓጽዩ ናይ ጽጋብ ስምዒት ስለ ዝፈጥረልካ ብዙሕ መግቢ ክትወስድ ኣይትኽእልን ኢኻ። መግቢ ቀልጢፍካ ክሓቀልካ ምስ እትደሊ ጥራይ ማይ ክትሰቲ ከም ዘሎካ ምስትብሃል የድሊ። 4፣ ፕሮቲን ዘለዎም መግብታት ምውሳድ። ክብደት ሰብነትካ ክውስኽ ኣብ እትደልየሉ እዋን ፕሮቲን ዘለዎም መግብታት ምውሳድ ናይ ፈለማ ምርጫኻ ክኸውን ይግባእ። ፕሮቲን ጭዋዳታትካ ብስሩዕ ክዓዩ ዝሕግዝ መኣዛ ምዃኑ ኣይትዘንግዕ። ኣብ መዓልቲ ተወሳኺ 500 ካሎሪ ክትረክብ እንተኾይንካ፣ እንቋቑሖ፣ ስጋን ጅብናን ወይ ከዓ ፎርማጆ ክትበልዕ የድልየካ። ሓሙሽተ፣ ጭዋዳታት ዕረፍቲ ከም ዝረኽቡ ምግባር። ብፍላይ ጽዑቕ ስራሕ ከተካይድ እንተጸኒሕካ፣ ጭዋዳታትካ ተዛማዲ ዕረፍቲ ክረኽቡ እኹል ግዜ ሃቦም። ኣብ ሓደ መዓልቲ ወይ ክልተ መዓልቲ ኣከታቲልካ ጽዑቕ ዝኾነ ስራሕ ክትዓዪ ወይ ከቢድ ምውስዋስ ኣካላት ከተካይድ የብልካን። እንተዘይኮይኑ፣ ጭዋዳታትካ ከም እንደገና ክህነጽ፣ ክዓብን እኹል ግዜ ክረክብ ኣይክእልን እዩ። ሽዱሽተ፣ ካብቲ ትህልኾ ዝያዳ ካሎሪ ምውሳድ። ዋላ ከቢድ ስራሕ ትዓዪ ኣይትሃሉ፣ መዓልታዊ ናይ ግድን ካሎሪ ከም እትህልኽ ኣስተብህል። ክብደት ሰብነት ክትውስኽ እንተኾይንካ፣ መዓልታዊ 500 ተወሳኺ ካሎሪ ከም ዘድልየካ ኣይትዘንግዕ። ብዙሕ ጻዕርታት ዘይተካይድ ጓል ኣንስተይቲ ክሳብ 1600 ካሎሪ፣ ብዙሕ ዘይንቀሳቐስ ወዲ ተባዕታይ ድማ ክሳብ 2200 ካሎሪ መዓልታዊ የቃጽል። ስለዚ መዓልታዊ ህይወትካ ጻዕሪ ዘለዎ እንተኾይኑ፣ ካብ 500 ተወሳኺ ካሎሪ ንላዕሊ ከም ዘድልየካ ኣስተብህል። ሸውዓተ፣ እኹል ድቃስ ምርካብ። ጭዋዳታትካ ክትሃንጽ፣ ብእኡ ኣቢልካ ድማ ክብደት ሰብነትካ ክትውስኽ እኹል ድቃስ ምርካብ ኣዝዩ ኣገዳሲ እዩ። ክብደት ንምውሳኽ ኣብ መዓልቲ ካብ 8 ክሳብ 9 ሰዓታት ድቃስ ከም ዘድሊ ክኢላታት ይሰማምዕሉ ወይ ከዓ ይድምድሙ። ምንጪ ሄልዝ ዳይጀስት ወይ ከዓ ሄልዝ ዳይጀስት እዩ ዝብል ነይሩ። ናይ ሎማዓንቲ ከመይ ጌርካ ክብደትካ ዝያዳ ካብቲ ዘለኻዮ ክብደት ክትውስኽ ከም እትኽእል ዝሃበና ዓንዲ ጥዕና እዩ። ንከምዚ ዓይነት መንገድታት በዞም ሸውዓተ ተኸታተልቲ ምኽርታት ዝረኣናዮም ወይ ከዓ ነጥብታት ብምዃን ወይ ከዓ ብምግባር ክብደትካ ካብ ትርቂ ዘሎ ስብሒ ዝጎደሎ ሰብነትካ ክትውስኽ ከም እትኽእል እዩ ክምዕደና ጸኒሑ። ስለዚ ክትከታተሉና እውን ብምጽናሕኩም ኣዝየ ዘመስግነኩም። ኣብ ዝቕጽል ግዜ ወይ ከዓ ቪድዮ ብተመሳሳሊ ዓይነት መልክዕ ክንራኸብ ስለ ንኽእል ወይ ከዓ ክንራኸብ መታን ዓማዊል ዘይኮንኩም ወይ ከዓ ፍሬንድስ ዘይኮንኩም፣ ፍሬንድስ ንክትኮኑ ብቐጥታ ካብ ቪድዮ መታን ክመጸኩም ሳብስክራይብ ብምግባር ክመጸኩም ስለ ዝኽእል ሳብስክራይብ ገይርኩም ኣብ መጨረሽታ እንተፈትኹሞ ላይክ፣ ኣይፈትኹሞን ከዓ ሸር ናብ መሓዙትኩም ይኹን ናብ ካልእ ከከም ዝመስለኩም ኣገባብ ብምግባር እዚ ይመስል ነይሩ ናይ ሕጂ ናይ ሎማዓንቲ። እዚ ወደሓንኩም። ቻው።